ሰላምታ ነናብዘለኹም ወይ ብጻሕኩም ዝኸበርኩም ተኻተልትና ንዝዕለ ዝበልናዮም ዜናት እንሆ ፈለማ ርእሳቱም ሓይሊ ባሕሪ ኣሜሪካ ኣብ ቀይሕ ባሕሪ ናይ ስለያ ድሮን ከዋፍር እዩ ተባሂሉ ኣብ ዓለም ካብ ዘለዋ ሓያል ሰራዊት ምስ እትውንን ሃገር ንዛረብ ኣለና እዚ ኣሰካፈ ኩነት ብቕልጣፈ ክዓብድ ይኽእል እዩ ክብል ፕሬዚደንት ኣሜሪካ ጆ ባይደን ሓቢሩ መራሒ ሰሜን ናይ ኮርያ ኣቋፅራ መዓልታት እተሃገር ብዕለተ ልደታ ብሓጉ ቀይርዎም ሩስያ ኣብ ልዕሊ ምዕራባውያን ሃገራት እገዳ ክተንብር ምዃና ተገሊፁ ዝብሉን ካልእቱን እዮም ቻናልና ሓደሽቲ ዝኾንኩም ሳብስክራይብ ላይክ ኮሜንት ሸር ብምግባር መደባት ናተኸተሉ ናብ ዝርዝራቱ ክቕፅል ሓይሊ ባሕሪ ኣሜሪካ ኣብ ቀይሕ ባሕሪ ናይ ስለያ ድሮን ከዋፍር ምዃኑ ተገሊፁ ሓይሊ ባሕሪ ሕብራት መንግስታት ኣሜሪካ ሓበሬታ ምእካብ ዝዋፈራ ሚእቲ ሰብ ኣልቦ ናይ ስለያ ነፈርቲ ኣብ ቀይሕ ባሕሪ ከዋፍር ምዃኑ ኣፍሊጡ ምክትል ኣድሚራል ብራድ ኩፐር ንጋዜጠኛታት ኣብ ዝሃቦ መግለፂ እተን ሰብ ኣልቦ ነፈርቲ ካብ ወሽመጥ ዓደን ጀሚሩ ንምሉእ ቀይሕ ባሕሪ ሰጊሩ ክሳብ መትረብ ስዊዝ ግብፅን ዝካየድ ናይ ባሕሪ ንጥፈታት ክከታተለን ሓበሬታ ከመሓልፈን ከም ዝኾና ኣመልኪቱ ቀንዲ ዕላማትን ናይ ስለያ ነፈርቲ ብመስመር ቀይሕ ባሕሪ ንዝካየድ ንግዳዊ መስመር ናይ ነዳዲ ንምክታል ምዃኑ ይግለጽ እኳ እንተሎ ኣብ መንጎ ኢራንን ሃገራት ምዕራብን ዝተኻየደ ኒኩለራዊ ዘተ ፍረ ብዘይ ምምፅኡ ኣብ ሰበስልጣን ኣሜሪካ ሻቅሎ ስለ ዝፈጠረ ምዃኑ ትንተና ይወሃቦም ምክትል ኣድሚራል ብራድ ኩፐር ኣብ መግለፂኡ ናይ ድሮን ስለያ ክካየድ ተመርፀሉ ምክንያት ስሉጥን ፅፁይን ሓበሬታ ብምእካብ ኣድላይ ስጉምቲ ንምውሳድ ዘኽእል ምሕጋዝ ምዃኑ ገሊፁ እዚ ኣብ ባሕሬን ካብ ዝርከብ ማዓስከር ሓይሊ ባሕሪ ኣሜሪካ ክእዘዝ ምዃኑ ዝሕበር ዘሎ ናይ ስለያ መደብ ኣብ ክራማት ናይ 223 ዓመተ ምሕረት ክጅምር እዩ ኣሜሪካ ቅርሰና መራኸብ ኣብ ቀይሕ ባሕርን ወሽመጥ ዓደን ንምቁፃር ብዝብል ኣብ ጅቡቲ ወተሃደራዊ ማዓስከር ከም ዘለዋ ዝፍለጥ ኮይኑ ምስ ኢራን ዘለዋ ናይ ኒኩለር ምትፍናን ንምቁፃር ኣብ ዞባ ቀይሕ ባሕሪ ወተሃደራዊ ህላዊኣ እንተደ ኣስፊሓ ነቲ ኩናት ዝሕመስ ዘሎ ዞባ ተወሳኺ ቅልውላው ክፈጥረሉ ከም ዝኽእል ተንተንቲ ፖለቲካ ግምታቶም ይህቡ ኣብ ዓለም ካብ ዘለዋ ሓያል ሰራዊት ምስ እትውንን ሃገር ንዘራረብ ኣለና እዚ ኣሰካፊ ኩነታት ብቕልጣፈ ክዓብድ ይኽእል እዩ ክብል ፕሬዚደንት ኣሜሪካ ጆ ባይደን ሓቢሩ ፕሬዚደንት ጆ ባይደን ኣብ ልዕሊ ዩክሬን ዝፍነ ዘሎ መጥቃዕቲ ንምክልኻል ልዑል መጠን ዲፕሎማስያዊ ገንዘብ ሰሊዑ ተባሂሉ ምምሕዳር ዋሽንግተን ነቲ ኣጋጢሙ ዘሎ ወራር ኣድሂቡ ቅድሚ ዝኣገረ መጠንቀቕታት ብዘይ ዕረፍቲ ክህብ እኳ እንተፀንሐም ዝተረፈ ራሒ ተረፈን ባይደን እቲ ኩናት ዓለም ለኻዊ ትሕሶ ዘለዎ ኩናት እዩ ክብል ዝገለጾ ኮይኑ ይኹን ዳኣ እምበር ሽሕኳ ሩስያ ብቕልዑ ኩናት እንተኣወጀት ኣሜሪካውያን ክዋግኡ ከምዘይኮኑ ኣብሪሁም ኣብ ዩክሬን ወተሃደራውያን ኣማኸርትን ተቋፀርትን ኮይኖም ከገልግሉ ፀንሑ ወተሃደራት ከም ዘውፃኣቶምን ፀብጻብ ቢቢሲ ኣነፂሩ ዕስራን ሸውዓተን መራሕቲ ሃገራት ኤውሮጳ ሓገዝ እንተሓተትክዎም እኳ ብፍርሒ ተማትኦም ክብል ፕሬዚደንት ዩክሬን ዘለንስኪ ገሊፁ ዘለንስኪ ምዕራባውያን ሃገራት ንበይና ምስ ሩስያ ኣፋሊመናና እውን ኢሉ ግዲ ሓቂ ኣብ ጥቓና ወላ ሓደ የለን ዩክሬን ናብ ኔቶ ተፀንቢራ ውሕስና ዝህባ መን እዩ ንዕስራን ሸውዓተን መራሕቲ ሃገራት ኤውሮጳ ዩክሬን ኣባል ኪዳን ሰሜን ኣትላንቲክ ኔቶ ክትኩን ትኽእል እንተኮይና ክሕግዙና ዝኽእሉ እንተኮይኖምን ብቐጥታ ብዓለይ ሓቲቱ የመ እንተኾነ ኩሎም ፈሪሖም ፕሬዚደንት ዩክሬን ዘለንስኪ ንሲኤንኤን ዝሃቦ ቃል ተዛረበ እዩ ኤሮጳ ድሮ ልዑል ቅልውላዊ ነዳዲ ዘጋጠማ ኮይኑ ዋጋ መጠን ሸርፊ ኤሮ ብ1.8 ሚታዊት ክጎድል እንከሎ ዶላር ድማ ብ1.4 ሚታዊት ወሰኽ ኣርዩሎም መራሒ ሰሜን ኮርያ ኣቋፅራ ዘመነቲ ሃገር ብዕለተ ልድታ ብሓጉኡ ቀይርዎም መራሒ ሰሜን ኮርያ ኪም ጆንግ ኡን እቲ ሃገር ክትጥቀመሉ ፀንሐቲ ካላንደር ግሪጎርያን ብዕለተ ልደታ ብሓጉኡ ክትካእ ምውሳኑ ኣዛራቢ ኮይኑሎም ብመሰረት እዚ እቲ ሃገር ኣቋፅራ ዘመን ግሪጎርያን ካብ ኣቋፅራ ሰርዘት ኮይና ሕጂ ዘላ 2022 ዓመተ ግሪጎርያን እውን ሰሪዛቶላ ነዚ ስዒቡ ማዕከን ዜና ሰሜን ኮርያ ኣቋፅራ ግሪጎርያውያን ደው ብምባል ብዕለተ ልደታ ብሓጉ መራሕቲ ሃገር ክቆፅር ምጅማሩ ተፈሊጡሎም
እቲ ማዕከን ዜና ካብ ሰሙን እዚ ጀሚሩ ኣብ ክንዲ 222 ዱች 111 ዝብል ኣቋፅራ ክጥቀም ምጅማሩ ኣግራሞት ፈጢሩሎም። ጆች ዝብል ቃል መስራት ሰሜን ኮርያ ምዃኑ ዝንገረሉ ኣብ ሓጎ ንመራሕ ናይዚ እዋን ሰሜን ኮርያ ኪም ኢልሱንግ ደጋጊሙ ካብ ጥቀመሉ ዝነበረ ጆች ዝብል ቃል ተወስደ ኮይኑ ትርጉሙ ድማ መንፈስ ርእሰ ምርኮሳ ዝብል ምዃኑ ተፈሊጡሎም። እቲ ኣቋፅራ ዘመን ፈላማይ መራሒ ሰሜን ኮርያ ዝነበረ ኪም ኢልሱንግ ካብ ዝመተሉ ኣብ 1997 ከም ዝተጀመረ ይንገር። ሩስያ ኣብ ልዕሊ ምዕራባውያን ሃገራት እገዳ ክተነብር ምዃና ተገሊጹ። ሩስያ ኣብ ሃገራት ምዕራብ እገዳ ክትገብር ምዃና ኣፈኛ ክረምሊን ዲሚትሪ ፔስኮቭ ኣፍሊጡሎም። እቲ ኣፈኛ እገዳ ሳዕብን ከምፅኡ ስኽሎያት እኳ እንተሃለወ ፀገማት ክፈትሑ ከም ዝኽእሉ እውን ገሊጹሎም። ሩስያ ካብ ወፃእ ናብቲ ሃገር ብዛኣቱ ፍርያታት ጥግዕተኛ ካብ ምዃን ክትንክያ እውን ኢሉ። እቲ ኩናት ንክንደይ ዝኣክል ግዜ ከም ዝፀንሕ ሕቶ ዝቐረበሉ ፔስኮቭ ምላሽ ካብ ምሃብ ዝተቐጠወ ኮይኑ ነቲ ኣብ ዩክሬን ሰላማውያን ሰባት መቕታሎም ዝቐረበሉ ሕቶ ወተሃደራዊ ጉዳይ ክብል ገሊፅዎም። ኣሜሪካ፣ ብሪጣንያን ሕብረት ኤሮጳን ኣብ ልዕሊ ሩስያ እገዳ ከም ዘንብራ ይፍለጥ። ፕረዚደንት ሩስያ ቭላዲሚር ፑቲን ሰራዊት ዩክሬን ብዘለንስኪን ዝምራሕ መንግስቲ ስልጣን ክቋፀር ፀዊዑም። ክሳብ ሕጂ ብዝተገብረ ኩናት ሓያሎ ስፍራታት ከም ተቋፀረ ተሓበረት ሩስያ ስልጣን ዘለንስኪ ኣብ ኢድ ሰራዊት ዩክሬን ክኣቱ ፀውዒት ኣቕሪባላ። ክረምሊን ነዚ ዝበለ ሰራዊት ሩስያ ናብ ርእሰ ከተማ ዩክሬን ኣብ ዝኣተወሉ ምዃኑ ቢቢሲ ሓቢሩ። ኣብ ቀረባ ርሕቀት ኬቭ ዝርከብ ቀንዲ መዋፈረ ሓይሊ ኣየር ዩክሬን ኣብ ትሕቲ ቁፅር ሩስያ ምውዓሉ እውን ተገሊጹ። ሚኒስትሪ ምክልኻል ሩስያ ከም ዝገለጾ እቲ ኣብ ጥቓ ከተማ ኬቭ ዝርከብ ሆስት ሜል ተባሂሉ ዝፅዋዕ ማእከል ሓይሊ ኣየር ዩክሬን ኣብ ትሕቲ ቁፅር ሩስያ ብዝውዕለሉ ብወገን ሩስያ ዝኾነ ዕንወት ከም ዘይበፅሖ ኣፍሊጡ። ተሽከርከርቲ ኣፅዋር ዩክሬን ከተማ ኬቭ ንምክልኻል ይኣተዋ ምህላውን ተገልጸ ኮይኑ ዩክሬን 18,000 ካላሽን ንወለንታውያን መሃባ ቤት ዕዮ ውሽጢ ሃገር ዩክሬን ኣፍሊጡ። ሰራዊት ብሪጣንያ ከም ዘፍለጦ ኣብዚ ኩናት ክሳብ ሕጂ 450 ወተሃድር ሩስያ፣ 190 ዩክሬናውያን ከምኡን 57 ሰላማውያን ሰባት ከም ዝተቐትሉ ክገልጽ እንከሎ ዩክሬን ብግዲኣ 1,000 ሩስያውያን ምማቶም ገሊጻላ። ነቲ ኩናት ስዒቡ ፖላንድ ምስ ሩስያ ዘለዋ ክልል ኣየር ንምዕፃውም ድለዋት ገይራላ ተባሂሉ። ብሰንኪ እቲ ኩናት ክሳብ ሕጂ ልዕሊ 100,000 ሰባት ከም ተፈናቐሉ ኤጀንሲ ስደተኛታት ውድብ ሕራት ሃገራት ኣፍሊጡሎም። እምባርክስ ዝኸበርኩም ተኸታተልትና ንሎም ዓልቲ ዝበልኒዮም ዜናታት ነዚ ክትካተልዎ ፅናሕኩም ምስል ነይሩ። ቀጻሊ ብካልኦት ሓደሽቲ ዜናታት ክንረኸብ ኢና። ሰላም።